ካብቲ ዝቕመጠሉ ገጠር ዓዲ ክመሓር ኢሉ ናብ ከተማ ኣትዩ ናይ ማሕረስ ሂወቱ ገዲፉ ድማ ዝረኸቦ እንዳሰርሐ ትምህርቲ ይመሃር። ኣብ ትምህርቱ ብጣዕሚ ንፍዑ ናብራ ግና ኣውዲቑ ሓሲቡ እዩ። ነተን ድሕሪ ትምህርቱ ሰሪሑ ዝረኸበን ገንዘብ ንገዛ ክራይን ካልእን ስለ ዘውዕሎ ሓንሳብ ከይበልዐ ሓዲሩ ንትምህርቱ ፆሙ ዝኸደሉ ግዝያት ኣሎ። ኣብ ቤት ትምህርቲ ግና ዝኾነ ናይ ዝኸፍኦ መንፈስ ይኹን ናይ ስእነት ኣየንፀባርቕን እዩ። ከም ሰብዊ ይስሐቕ ይፃወት ይዕልል ድማ ብውሽጡ ግና ማዕረ ክንደይ ናይ ፅምዋን ድኽነት መንፈስ ከም ዘሳቀየ ንሱ ጥራሕ እዩ ዝፈልጡ። እንታይ ሓ ወትሩ ሕጉስ እዩ ዝብልዎም ካብ ኣፉ ዝኾነ እትኹን ሕማቕ ቃል ኣይተውፅኡን እዮም። ክንዲ ዝተራራ ናብራ ይተራሮ በቃ ብውሽጡ ሒዙ ዝብል ዝረኸቦ እንድዩ ዝሰርሕ መኪና ክሓፅብ ዝሕፀባ እንዳተፀበየ ከሎ ሓንቲ ፅብቕቲ መኪና መፂኦም ኣብ ቅድሚኡ ደው በለት። ሰብኣይ ክሓፅባ ከዓ እንተዘይሓሰበ ክሓፅባ ምስ በሎ ግደ ሓራ ኢልዎ ናብ ጉዳይ ኣበለ። ስርሑ ወዲኡ ምስ ተመለሰ መኪና ማሕማሕ ኢላ ፅርያ ሓፀቢኣ ድማ ኣብ እግራ ኮፍ ኢሉ ጠራውስቱ ከንብብ ምፅንሑ ኣብ መስኪኑ ሕሰቡ ምስ ናይ መቑሸሹ ከፍ ኢሉ ሞተሩ ዓተሲኡ ክኸይድ ክብል ግና ውሽጡ ገለ ነገር ስኽፍክፍ ስለ ዝበሎም ፀዊኡ ኩነታቱ ሓተቶም። ብዝሰምዖ ነገር ብጣዕሚ ስለ ዝተደንፅኦን ደንገፅን ገለ ነገር ከተሓባበሮ ከም ዘለዎ ንነብሱ ኣእሚኑ ፍቃደኛ እንተኮይኑ ኣብ ገዝኡ ዕምባባታት እንዳኮስኮሰም ሓደ ሓደ ነገራትን እንዳሰርሐ ምስኦም ክነብር ዕድመ ኣቕረበሉ። ሽሕ ግዜ እኳ ሰባት ብገለ ኣጋጣሚ ስሕት ኢሎም ይሕግዝዎ እንተኾኑ ከምዚ ናይ ሰብኣይ ግና ጠለብ ቀሪቡሉ ስለ ዘይፈልጥ ምስ ነብሱ ክመሃር ቁሩብ ደቃይቕ ድሕሪ ምሕላፍ ዘይፍትኖ ኸይሉ ተሰማምዐም ኮይኑን ተታሒዞም መንገዶም ገበሩ። ድሕሪ ናይ ፍርቂ ሰዓት ጉዕዞ ይኸውን ኣብ ሓደ ሃገርገር ዝብል ካንሽሎ ደበለት እሞ ጥሩምባ ስምዐት ዋርድያ ናይቲ ገዛ ኣይደንጉ ነቲ ኣበይ ካንሽሎ ከፈቶም። መኪና ሰተት ኢላ ኣትያ ኣብ ጥቓ ሓንቲ መኪና ተኣሺጋ ደው በለት። ምስ ወረዱ በል ሄኖክ ከም ገዛ ኸርኣዩ ኣይትሸገር ካብ ፅባሕ ካብቲ ዝተኻርኻየ ገዛ ወፂኻ ዘለካ ንብረት ሒዝካ ናብዚ ገዛ ክትኣቱን ምሳና ክትቅመጥ ኢኹም። ክፍሊ ከወሓበካ እዩ ካባኻ ሓደን ሓደን ዝደልዩ ጠባይን ስነ ስርዓት ጥራሕ እዩ። ጠባይ እንተጌርካ ኣብ ዝበፅሕ ክሳብ ትበፅሕ ምሳና ክትነብር ኢኻ። ዘየድሊ ነገር ምስ ዘርኢልካ ግና ኣይድንግፀልካኒ ኣውፅአ ከስንድኡከ እዚ ገዛ እንዳ ክቡራትን ሕፉራትን ሓራይ ዶ ምስ በሎ ሓራይ በለ ብፅባቐ እቲ ካንሸሎን ገዛ እንዳተደነቐ ማዕፆ ገዛ ከፊቱ ምስ ኣተወ ኣብቲ ሳሎን ክልተ ደቂ ኣዋልድን ምስ ኣዲእን ኮፍ ኢለን ቲቪ ክሪኣ ፀንሐም። መንዳዕሉ እንዳበላ ብሓንሳእ ሰለስቲአን የኢንተን ናብ ሄኖክ ለኣኸም። ናይቲ ሓንቲ ጓሎም ኣጠማምታ ግና ፍልይ ዝበለ እዩ። እቲ ተምሃራይ ኣስራይ ክፍሊ ሄኖክ ወዲ ክፍላ ስለ ዝኾነ እንታይ ክገብር መፂኡ ኢላ ዝያዳ ካልኦት ኣብቲ ኢጣ ትጥምቶ ዝነበረት በላም እዚ ትሪኦ ዘለኽን መንእሰይ ሄኖክ ዝበሃል ኣብዚ ሓደ ሓደ ነገራት ኣእሙ ዘፍቀዱ እንዳተሓጋገዘና ምሳና ክነብር እዩ። እቲ ካልእ ዝርዝር ቀስ ኢለ ክነግረክኒ ሓየልዋም ጎሌ ምሽኣላታ ናይ ሓውኺ ዝነበረት ክፍሊ ኮቦርታን ኣንሶላን ክትቅይረሉ ነገር ያኺ ነታ ሰራሕተኛ እንዳበለም ንኩሎም በብሓደ ኣላልዩ ኮፍ ከም ዝብል ገበሮም። ልዋም ጓል ክፍሎ ግና ዓይና ካብ ሄኖክ ከይነቐለት ብኣግርሞት ኣብቲ ክሽነ ኮይና ፀብሒ ትሰርሕ ናብ ዝነበረ ሰራሕተኛም ኣቢሎም መልእክታ ኣብፂሓ ተመሊሳ ኮፍ ኢላ ዓይኑ ዓይኒ ምጥማታ ቀፀለት። ሄኖክ ልዋም ጓል ክፍሉ ምዃና ይፈልጥ እዩ። የግዳስ ወላ ሓደ ፍሉይነት ኣይረኸበሉን ኣይተሰምዖን ድማ ብኡ ኣቢሉ ናይ ሰንበደን ካልእ ሲትረፍ ካብ ገዛ ካይ ዘናግፎ ሰብ ስለ ዝረኸበ ልቡ ረጊኢሉ ዝኾነ ይኹኑን ክግድሹ ኣይኮነን። ምእንቲ ርእሱን ብዙሕ ዝርበሽ ዝድሓል ሰብ ኣይኮነን። ናይቲ ካብ 8ይ ክፍሊ ኣትሒዙ በይኑ ዝተቐመጠ ኩሉ ነገር ዳርጋሪ እዩ። ሽግር ናፍቆት ወለዲ ምስ ኣንጾም ካብ ምሕዳር ኩሉ መትረርኢ ኮይኑዎ እዩ። ልዋም ግና ብዙሕ ዘይተመለሰ ሕቶታት ኣብ ኣእምራ ዘሎ ዝመስል እዋን ድራር ኣኺሉ ኣብ ዓዲ ቀረቡ ዋላ እኳ ኣብቲ ዓዲ ከሎ ኣይጥመደ እምበር ክንዝኣክል ዝተፈላለየ ዓይነት መኣዲ ኣጋጥሞ ግን ኣይፈልጥን። ምእንቲ ርእሱን ስድሩ ድኻታት እዮም።
ሓደስ ካብታ ዝሓረሶ ኣተኣኻል ኣቢሎም ዝጥቀሙ እምበር ከምቶም ካልኦት ካብቲ ኾነ ካልእ የብሎምን። በቲ ጽባቐ ገዛእን ዳተገረመ ኩሉ በዚ ድማ ብዝቐረበ መኣዲ ግዳ ሓቂ ኩሉ ክሳብ ዝዕዘቦ ከይተረድኦ ነዚ መግቢ ኣጠምጠም ኣቢልዎም ኣብ መናተሓሲ ከም ዝነበረ ሽዑስ ኣመስኪድ እዩ። ክንደይ እንጀራ ከም ዝበልዐ ኣዝጊሕርወን እምበር ልዕሊ ዓቐን ከም ዝበለ ዓቕሉ ፀወ ከብዱ ምስክሩ እዩ። ልዋም ካብ ብኣግርሞት ምጥማት ኣዲ ኣይዋዕለትን ደራ ተደሪሩ ኣብኡ ኣይደቀሰን። እንታይ ደኣ ጽባሕ ድሕሪ ትምህርቱ ንብረቱ ጠራኒፉ ናብቲ ገዛ ክመጽእ ተስማሚዑ ተመሳጊኑ ናብታ ብጽምዋ ተበልዓ ትጽብዮ ዝነበረት ቤቱ ዘበለም። ንጽባሒቱ ምስ ልዋም ኣብ ኣፍ ደገ ቤት ትምህርቲ ጎፍተው ሓሉ ሰላም ክብላ እንዳበለ ኩሉ ግና ብክፉእ ዓይና ጠሚታ ገዲፋቱም ናብቲ ባንዴራ ንምስቃል ተኣኪቦም ዝነበሩ ተምሃሮ ኣቢላ ናብ መስርዕ ከፍላ ኸይዶም ተሰርዐት። እንታይ ጸገማ እንዳበለ ኣርኪቡ ንሱ እንተሰርዐም ሃገራዊ መዝሙር ተዘሚሩ ተምሃሮ ነናብ ክፍሎም ኣበሉም። ንሳ ካብቲ መዓጾ መንደቕ ሪጋ ዘሎ ኣብ ካልኣይ ዴክስ ኮፍ እያ ትብል። ንሱ ድማ በንጻሩ ሪጋ ናይ ፊኒስትራ ራብዓይ ዴስክ ምስ ሓንቲ ሄለን ትበሃል ጓሊ ኮፍ ዝብል። ነሳ ድማ ምስ ዮርዳኖስ መሓዝኣም ሳልሰይን ወዲ ማለት እዩ። እንታይ ደኣ ልዋሚና ሎሚ ገጽክ ጽቡቕ ኢለን ናይ ደሓን ምስ በለታ መሓዝኣም እንታይ ደሓን ኣሎ ኢልኪኺ ክሳዳ ጠውያም ናብቲ ሓደ ፀግ ዓይና ሰሪዳ ጠራወስቱ ዝገናጽል ዝነበረ ሄኖክ ለኣኸተን። ብቐደማ ሰላም ኣይትሎንያም ዋል ሓደ ዘይገበራ ክንሱ ስነ ኣምራይ ካብቲ ክፍሊ ትጸልኦ ሰብ እንተሎ ንሱ እዩ። ምናልባት ኣብ ትምህርቲ ሕማቕ ስለ ዝኾነት ከም ሄኖክ ግዳ ዘይትነፍቁ እንዳበሉ መመሰሊ ገብሮም ስለ ዝኾኑ ይኹኑ ግና በቃ ይበርሓን እዩ። ትርእዮ ደለኺ ነቲ ሄኖክ ደዮም ገለ ዝብሎ ሂሞንስ ምስ በለታ ክጽልዓኒ መኣት እዋ ልዋሚና ኣብ ምንታይ ክደኣቡ ኢሉ ማዕረ ክንዲዚ ደኣ ምስ በለታ እንታይ ኸ ዝፍትዋ ኣለዎ ጓለይ እንዳበላ ክልቲኤን ኣብ ምጥማት ኩላ ግኖም ሃንደበት ናብኣትን ገጹ ዓይኑ ምስ ሰደደ ምስ ዓይነን ስለ ዝተጋጨወ ክልቲኤን ብስምባደ ገጸን ምልስ ኣበላ።